ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። እዚ ንዝበለጸ መዓልቲ ዝበለጸ ቃል እንካፈሎ ናይ ንግሆ ቃልና እዩ። ሃሌሉያ። ስለዚ ሎም ድማ ነዚ መዓልቲ ዝኸውን ቃል ኣንጊህና ክንካፈል ኢና። ሎም እንካፈሎ ቃል ከምዚ ዝብል እዩ፣ ንእግዚኣብሔር ከም ምስማዕ ደሃዩ ዘሐጉሶ የለን ዝብል እዩ። ንእግዚኣብሔር ከም ምስማዕ ደሃዩ ዘሐጉሶ የለን። መጽሓፍ ቅዱስ ከምዚ ይብል ኣብ ቀዳማይ ሳሙኤል ምዕራፍ 15 ካብ ጥቕሲ 22፣ ሳሙኤል ከኣ ንእግዚኣብሔርሲ ዝሓርር መስዋእትን መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ይሕጉሶ እዩ፣ ገይሩ ዶ ይሕጉሶ እዩ? እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ስብሒ ደዓውል ይበልጽ። ዕልወትሲ ሓጢኣትን ጥንቁልናን እዩ፣ ህልኽ ከኣ ኣምላኽ ጣዖትን ትራፊምን እዩ። ንቓል እግዚኣብሔር ስለ ዝነዓቅካዮ፣ ንሱ ኸኣ ከይትነግስ ነዓቐካ በለ። ሳኦል ድማ ንሳሙኤል፣ ነቶም ህዝቢ ፈሪሄ ቃሎም ስለ እተኣዘዝኩ፣ ንትእዛዝ እግዚኣብሔርን ንዘረባኻን ሓሊፈ እሞ ሓጣእኩ በለ። ብጣዕሚ እዩ ዝገርም። እግዚኣብሔር ኣምላኽ ናይ መጨረሻ ባህ ዘብሎ፣ ንእግዚኣብሔር ኣምላኽ ኣዝዩ ዘሐጉሶ ነገር እንታይ እንተ ደኣ ኢልኩምኒ፣ ንደሃዩ ምስማዕ እዩ፣ ንድምፁ ምስማዕ እዩ። እግዚኣብሔር ከም ንድምፁ ሰሚዕካ ምእዛዝ ገይሩ ዘሐጉሶ ነገር የለን። ካብ ኩሉ እንገብሮ ነገር፣ ካብ እነገልግሎ፣ ካብ እንጎዮ፣ ካብ እንጽዕሮ፣ ካብ ሰናይ ነገር ንሰብ ንገብሮ፣ ካብ ኩሉ ነገር ከም ምስማዕ ደሃዩ ገይሩ ንእግዚኣብሔር ዘሐጉሶ የለን። ሳኦል ንጉስ ናይ እስራኤል ክኸውን እግዚኣብሔር ይቐቢእዎ። ነገር ግን ናብ ውግእ ምስ ከደ፣ ነቲ ዝኸዶ ውግእ ብምሉኡ ኣጥፍኣዮም ኢልዎ። ነቲ ሰብ ኣጥፍኣዮ፣ ንንብረቶም ኩሉ ኣጥፍኣዮ ኢሉ ልኢኽዎ። ነገር ግን ጳውሎስ ከምቲ ኣምላኽ ዝበሎ ኣይገበረን። ነቲ ሰራዊት፣ ነቲ ህዝቢ ኣጥፊኡ፣ ነተን ስቡሓት ስቡሓት እንስሳ ናቶም ግን እሱን እቶም ናቱ ወተሃደራትን ኣምጺኦመን። ደሓር ነቢይ ሳሙኤል ምስ መጸ፣ ኣምላኸይ ከምቲ ዝበለኒ ገይረ ኢልዎ። እዘን ድሰምዐን ዘለኹ ደኣ እንታይ እየን ኢልዎ፣ ናይ እንስሳ ድምፂ ስለ ዝሰምዐ። ንእግዚኣብሔር ኣምላኽካ ክኸውን ኢልና ጸጽቡቓተን ስቡሓት ኣምጺና ኢልዎ። ኣምላኽ ግን ኣምጽኣ ኣይበሎን፣ ኣጥፍኣየ ኢልዎ። ርኢኹም ኣሕዋት፣ እግዚኣብሔር ንዝበለካ ምግባር ንኣምላኽ ብጣዕሚ እዩ ዘሐጉሶ። ሳሙኤል ግን ዓቢ ነገር ነጊርዎ፣ ንእግዚኣብሔር ኢልዎ። ብጣዕሚ እዩ ዝገርም። ካብ መስዋእቲ ሕሩድ ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ ኢልዎ። እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ስብሒ ደዓውል ይበልጽ ኢልዎ። ካብዚ ንኣምላኽ ከቕርበሉ ትብለኒ ዘለኻስ ንኣምላኽ ምእዛዝ እዩ ዝበልጽ ነይሩ ኢልዎ። ካብዚ ንኣምላኽ ከቕርበሉ ትብለኒ ዘለኻስ ምስማዕ ድምፁ እዩ ዝበለጸ ነይሩ ኢልዎ። እሱ ዝበለካ ገዲፍካ ዘይበለካ ምግባር ንኣምላኽ ኣየሐጉሶን ኢልዎ። ሳኦል ግን እቲ ዘሕዝነኩም ነገር፣ ንኣምላኽ ደሃዩ ብዘይ ምስማዕ መንግስቱ ኣብ ልዕሊኡ ንኸይትጸንዕ ኣምላኽ ከኣ ንዒቕዎ። ርኢኹም፣ ድምፁ ሰሚዑ ነይሩ እንተዝኸውን፣ ዝተባህሎ ተኣዚዙ ነይሩ እንተዝኸውን፣ መንግስቱ ምጸንዐት ነይራ። መንግስቱ ካብኡ ኣይምተወሰደትን ነይራ። ምኽንያቱ ኣምላኽ ከም ንደሃዩ ዝሰምዕዎ ገይሩ ባህ ዘብሎ የለን። እቶም ናይ ብሓቂ ደሃዩ ዝሰምዑ፣ እቶም ናይ ብሓቂ ድምፁ ዝሰምዑ፣ ኣምላኽ ድማ የኽብሮም። ኣምላኽ ድማ የኽብሮም እዩ። ርኢኹም ኣሕዋት፣ ኣብ ህይወትና ክንጥንቀቐሉ ዘለና ደሃይ ኣምላኽ እዩ። እግዚኣብሔር ኣብ ውሽጥኹም ዘቐምጦ ሓሳብ፣ ኣምላኽ ኣብ ውሽጥና ዘቐምጦ ድምፂ፣ ንዕኡ ልዕሊ ማንም ክንጥንቀቐሉ ኣለና። ሳኦል ግን እቲ ዘሕዝነኩም ካብ ድምፂ ኣምላኽ ንላዕሊ ድምፂ ሰባት ምስምዑ እዩ። ብጣዕሚ እዩ ደሕዝን። ካብ ድምፂ ኣምላኽ ንላዕልስ ድምፂ ሰባት ሰሚዑ። ምኽንያቱ ክዛረብ ከሎ ሳኦል ባዕሉ እንታይ ኢልዎ? ሳኦል ድማ ይብል ንሳሙኤል፣ ነቶም ህዝቢ ፈሪሐ ቃሎም ስለ ዝተኣዘዝኩ ንትእዛዝ እግዚኣብሔርን ንዘረባኻን ሓሊፈ እየ እሞ ኢሉ። ኣሕዋተይ፣ ካብቲ ኣብ ልብኹም ኣምላኽ ዝሃበኩም ድምፂ፣ ድምፂ ሰብ ከይዓብየኩም ተጠንቀቑ። ምኽንያቱ ድምፂ ሰብ ካብ ድምፂ ኣምላኽ ኣብ ልብና ዓቢና እንተ ደኣ ኣሎ ኮይኑ ኣብ ሓደጋ ከውድቐና እዩ። ካብ ድምፂ ሰብ ድምፂ ኣምላኽ ይበልጽ። ካብ ድምፂ ሰብ ድምፂ ኣምላኽ ይዓቢ። ምኽንያቱ ኣምላኽ ይዓቢ ካብ ሰብ፣ ኣምላኽ ዝብለና ደኣ ንግበር እምበር ሰብ ዝብለና ኣይንግበር። ሳኦል ንኣምላኽ ድምፁ ገዲፉ እቲ ህዝቢ መታን ምስኡ ንክኸውን ነቲ ህዝቢ ንኸሐጉስ ድምፂ ህዝቢ ብምስምዑ ኣብ ሓደጋ እዩ ወዲቑ። መንግስቱ ካብኡ ተሓዲጋ፣ ካብኡ ንዝሓይሽ ንዳዊት ከዓ ተዋሂባቶ። ኣምላኽ ግን ንዳዊት ዝኸም ልበይ ወዲ እሰይ ኢልዎ። ንምንታይ ከምኡ ኢልዎ? ምኽንያቱ ዳዊት ንድምፂ ኣምላኽ ጽን ዝብል ሰብ እዩ ነይሩ። ደሃይ ኣምላኽ ዝሰምዕ ሰብ እዩ ነይሩ። ኣምላኽ ዝበሎ ዝገብር ሰብ እዩ ነይሩ። ምስማዕ ድምፂ ኣምላኽ ኣብ ሰላም የንብረካ እዩ። ምስማዕ ደሃይ ኣምላኽ ኣብ ዕረፍቲ የንብረካ እዩ። ምሳሌ ክዛረብ ከሎ ከምኡ እዩ ዝብል። ኢየሱስ ክርስቶስ ንዘለኣለም ጎይታ እዩ። ምሳሌ ምዕራፍ 1:33 እቲ ዝሰምዐኒ ግን ብደሓን ክነብር ንኽፉእ ከይፈርሀ ኸዓ ክሃድእ እዩ ዝብል። ርኢኹም? እቲ ደሃይ ኣምላኽ ዝሰምዕ፣ እቲ ድምፂ ኣምላኽ ሸለል ዘይብል፣ እሱ ብደሓን እዩ ዝነብር፣ ንኽፉእ ከይፈርሀ ኸዓ ሃዲኡ እዩ ዝነብር። እስከ ደሃዩ ምስማዕ ንላመድ፣ ንደሃዩ ምእዛዝ ንላመድ። ደሃይ ኣምላኽ የኽብረካ እዩ። ድምፂ ኣምላኽ የኽብረኪ እዩ ሓፍተይ። ድምፂ ኣምላኽ ኣብ ልብኺ እዩ ዝመጽእ እሞ ኣብ ልብኺ ዝመፁ ድምፅታት ሸለል ኣይትበልዮም። ኣብ ልብኻ ዝመጽእ ድምፅታት ሸለል ኣይትበሎም። ምኽንያቱ እሶም ሰላም ኣለዎም፣ ኣብኦም ዕረፍቲ ኣሎ፣ እሶም ከድሕኑኻ እዮም። ድምፂ ኣምላኽ ዝሰምዑ ሰባት ካብ ሓደጋ ይወፁ እዮም። ንድምፁ ሸለል ዝብሉ ግን ናብ ሓደጋ ይወድቁ እዮም። ኢየሱስ ጎይታ እዩ። መጽሓፍ ቅዱስ ክዛረብ ከሎ ስለ ህዝቢ እስራኤል ነታ ሓጺር ጎደና ንነዊሕ ዓመት ኣብ ምድረ በዳ ኮለል እንዳበሉ ዝጠፍኡ ደሃይ ኣምላኽ ምስማዕ ስለ ዝኣበዩ እዮም። ንድምፁ ምስማዕ ስለ ዝኣበዩ እዮም። መጽሓፍ ዕብራውያን ከምኡ እዩ ዝብል። ዕብራውያን ምዕራፍ 3 ከምዚ ይብል። ዕብራውያን ምዕራፍ 3 ካብ ጥቕሲ 7፣ ምእንቲ እዚ መንፈስ ቅዱስ ከምዚ ይብል፣ ሎሚ ድምፁ እንተሰማዕኩም ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩምዎ ልብኹም ኣይትረር። ኣብኡ ኣቦታትኩም እናተዓዘቡኒ ፈተኑኒ፣ ግብረይ ከኣ ን40 ዓመት ረኣዩ። ስለዚ ነዚ ወለዶ እዚ ኮረኹሉ እሞ ኩሉ ሳዕ ብልቦም ይስሕቱ፣ መገደይ ግና ኣይፈልጥዎን በልኩ። ብቁጥዓይ ድማ ናብ ዕረፍተይ ኣይኣትዉን እዮም ኢለ መሓልኩ ኢሉ እግዚኣብሔር። ንህዝቢ እስራኤል ነቲ ዘውፅኦ ካብ መከራ ካብ ጸበባ ዘውፅኦ ህዝቢ ኣብ ምድረ በዳ እዩ ኩሉ ተሪፉ። ንምንታይ እዩ ምድረ በዳ ተሪፉ? ንድምፂ ኣምላኽ ምስማዕ ስለ ዝሃበየ፣ ንደሃይ ኣምላኽ ምስማዕ ስለ ዝሃበየ። ገለገለ ኣብ ህይወትና ንኸዶም ጎደና ድምፂ ሰብ ክንሰምዕ ክንብል ድምፂ ኣምላኽ ምስማዕ ስለ ዝገደፍና ኣብ ሓደጋ እዮም ደውድቑና። ድምፂ ሰብ ከጥፍአና ይኽእል እዩ እንተ ደኣ ካብ ድምፂ ኣምላኽ ወፂና። ስለዚ ኩሉ ግዜ ድምፂ ኣምላኽ ንምስማዕ ልብና ነዳሉ፣ ንድምፁ ቀዳምነት ንሃቦ። ድምፁ ኣብ ልብና እዩ ዝቕመጥ፣ ድምፁ ብቓሉ እዩ ዝመፀና። ኣምላኽ ይባርኽኩም። ሃሌሉያ። ሎሚ ንጎይታና የሱስ ክርስቶስ ልብኹም ዘይሃብኩም፣ ሎሚ ንጎይታና የሱስ ክርስቶስ ወሲንኩም ዘይተቐበልኩም ሰባት፣ እታ መዓልቲ ምድሓን እዚኣ እያ። ሎሚ ልብኹም ንጎይታ ሃቡ፣ ናይ ዘለኣለም ህይወት ክትረኽቡ። እዛ ጸሎት ምሳይ ጸሊቶም ዝወሰንኩም። እግዚኣብሔር ኣቦ፣ በኢየሱስ ክርስቶስ ስም የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ኩሉ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ንኢየሱስ ክርስቶስ ብምእማነይ ካብዛ ሰዓት ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። ኣሜን። እዚኣ ድጸለኹም ብጣዕሚ እንኳ ሓጎሰኩም። በዚ ብታሕቲ ዘሎ ጌርኩም ኮንታክት ግበሩና፣ ንሕግዘኩም ኢና።